ሓደ ካብቶም ብሉጻት ውድድራትን ብዙሓት ተኻተልትን ኣፍቀርትን ዘለዎ ዓይነት ስፖርት ብሽክለታ እዩ ኣብ ኤርትራውን ምስ ምምጻእ መግዛእቲ ጥልያን ጀሚሩ ነዊሕ ታሪኽ ዘለዎን ብዙሓት ኣፍቀርቱን ዘፍረዩ እዚ ውድድር ዝበዝሕ ግዜ ብደቂ ተባዕትዮ ዝባሓት እዚ ውድድር ሓደ ግዜውን ዋዕሮታት ተወዳደርቲ ደቂ ኣንስትዮ ዝደምቃል እዩ እምበኣር ከስ ክቡራት ተኻተልትና ንሎሚ ነታ ፈላሜቲ ኣፍሪቃዊት ተወዳዳሪት ኦሎምፒክ ቶኪዮ 2020 ሞሳና ደበሳይና ሓፂር ህይወት ታሪኽ እናበኹም ከነብል ሓቢርና ንጽናሕ ሞሳና ደበሳይ ب25 ሕዳር 1994 ኣብ ኤርትራ ከተማ ኣስመራ ኣብ እገጀረት ዝተወለደ ካብ ጽቡቓት ተሓሕዛ ውላድ ዘለዎም ስድራ ከም ዝመጠት ዝፍለጥ ሞሳና ገና ብቁልዕነታ ፍቕርን ሕንቃቕን ኣዲኣ ከይጸገበት ጓል 7 ዓመትን ከለያ ወላዲታ ካብ ዝዓለም ዝተፈልየት ብድሕሪዚ ሞሳና ናይ ቀዳማይን ካልኣይን ትምህርታ ኣብ ኣስመራ ተኻቲላ ናብቲ ኣቦኣ ዝነብረሉ ዝነበረ ቦታ ጻዕዘጋ ዘምርሐት ኣብኡውን ካብ ሳልሳይ ክሳብ 10 ክፍሊ ትምህርታ ተኻታቲላ ሞሳና ደበሳይ ጓል 10 ዓመት እናሃለወትውን ሞሳና ኣብ 2004 ዓመተ ምህረት ኮኸብ ጎያይ ዘርእሰናይ ንኤርትራ ወኪሉ ኣብ ኦሎምፒክ ነሐስ መዳልያ ዘምጸሉ ግዜ ፍሉይ ስምዒት ከም ዝፈጠረላን ሓንቲ መዓልቲ ከምኡ ኮይና ባንዴራ ሃገራ ኣብ ኦሎምፒክ ከተንበልብል ሕልሚ ከም ዝሓደራ ትገልጽ ናቱ መርኣዩ ኸኣ ኣብ መኽፈቲ ኦሎምፒክ 2020 ቶኪዮ ብፍሉይ ስምዒት ክትዘልል ዝተራእየት ኣብ 2004 ዝተሰማዓ ስምዒት ሕጂ ከም ዝተደገመውን ገሊጻያ ካብ ቁልዕነቶም ኣትሒዙ ኣቦኦም ብዝግባእ ይከታተሎምን ስፖርት የስርሖም መንባሩ ስዒቡ ዳርጋ ሙሉእ ስድራ ዳደበሳይ ስፖርተኛታት እዮም ተተባሂሉ መገናን ኣይኮነን ፍረቓልሲ ደበሳይ ክንዲሽሕ ደበሳይ ያዕቆብ ደበሳይ መኽሰብ ደበሳይ ከምኡውን ሞሳና ደበሳይ ሞሳና ኣብቲ ፈለማ 2004 ንዘርእሰናይ ምርኣያ ስዒቡ ብጉያያ ዝጀመረት በተደጋጋሚ ሰዓሊ ሒዛብ መንባሩ ግን ኣይቀጸለትን ኣብ መበል 14 ዓመታ ተማሃሪት ሻምናይ ክፍሊ እናሃለወት በቲ ናይ ሹዕ ግዜ መምህሮም ዝነበረ ናይ ቀደም ተወዳዳራይ ሳምሶም ሰለሙን ድፊኢትን ከምኡውን ኣብቲ ግዜቲ ብሉጽ ተወዳዳራይ ዝነበረ ፍረቓልሲ ደበሳይን ጽልዋያ ናብ ውድድር ሳይክል ገጻ ዘዘረት ኣብቲ ሹዕ ግዜ ወላኳ ኣቦ ኣይድግፋ እንተነበረ ኩሎም የሕዋታ ግና ትምህርታ ክትከታተልዮም ዝደልዩ ዝነበሩ ምኽንያቱ ኣብ ሹዕ ግዜ ደቂ ኣንስትዮ ብዙሕ መድረኽ ዘይምንባሩ ኣጎላጉል ከይትኸውን ካብ ምስጋእ ክትወዳደር ብዙሕ ዘይድግፍዋ ዝነበሩ ኣብ ሕልሚ ኣብ ውሽጣ ዝነበረ ሞሳና ግና ሓሳባቶም እዝኒ ከይሃበት ካብ ጻዕዘጋ ናብቲ የሕዋታ ዝነበሩ ከተማ ኣስመራ ብምምራሕ ሳይክል ካብ የሕዋታ በብዙሕ መከራ ብልቓሕ ብምውሳድን ኣቦኣ ዝዕረየላ ካብ ጻዕዘጋ ብምምጻእንያ ውድድራ ዝጀመረት ኣብ ፈለማ ዝተወዳደረቱሉ ግዜ ካብ ጻዕዘጋ ክሳብ ጻዕላ ክርስቲያን በጽሕካ መልሲ ሓምሸይቲ ብምውጻእ ኣብ ዝቐጸለ ድማ ራብዒቲ ኮይና ውድድራ ዛዚመያ ኣብ ዝቐጸለ ሳልሳይ ሶሙን ግና ብምኽንያት ምውዳቕ ውድድራ ኣይዛዘመትን ነዚ ዝረኣዩ የሕዋታውን በቐሊሉ ተስፋ ከም ዘይትቆርጽ ሪኦም ከተባብዕዋ ጀመሩ ብፍላይ ድማ ሓዋ ክንዲሽሕ ደበሳይ ብድሕሪ ዝቐጺሉ ሞሳና ደበሳይ ኣብ ውድድር ማውንቴን ባይክ ጽቡቕ ምንቅስቓስ ክትገብር ጀሚራ ኣብ ዝቐጸለ ውድድርውን ሳልሰይቲ ኮይና ተዓወተት ኣብ ጥሪ 2011 ኣብ ሞኖፖሊዮ በፌደሬሽን ቅድድም ብሽክለታ ዞባ ማእከል ዝተዳለወ ናይ ማውንቴን ባይክ ውድድር ቀዳመይቲ ኮይና ብምዕዋታ ብዙሓት ባኣ ክዛረቡን ኣብ ዓይኒ ብዙሓት ክትኣቱን ኣኽኢልዋ እዩ ኣብ ዝቐጸለ ሰሙን ብቐጥታ ፌደሬሽን ብሽክለታ ዞባ ማእከል ዳኮርሶ ሳይክል ብምብርካት ተወዳዳሪት ዳኮርሶ ክትከውን በቃዓት ብድሕሪዚ ምስጋንታ ዓራግ ብምዃን ዘይርሱዕን ብሉጻት ናይ ውድድር ግዜያትን ኣሕሊፈያ እዛ ብልጽቲ ተወዳዳሪት ሞሳና ደበሳይ ኣብ 2018 ኣብ ሩዋንዳ ዝተኻየደ ሻምፒዮና ኣፍሪቃ ብናይ ክሮኖሜትር ውድድር ሻምፒዮና ኣፍሪቃ ምዃና ስዒቡ ኢጣልያዊት ክለብ ሰርቬንቶ ስታርዳይል ዓይና ከይሓሰየት ን2 ዓመት ከተፈርማ ብምኽኣላ ሞሳና ጉዕዛኣ ናብ ጣልያን ዘበለም ካብ ዝፈረመቱሉ ግዜ ክሳብ ውድድር ትጅምረሉ ብዙሓት ናይ ግዜ ሙጉታት ኣጋጢሙ እዩ ከምኡውን ልምዲ ዘይምህላውን ጸገም ቋንቋን ባህልን ኣየርን ተወሲኽዎ ን2 ወርሒ ጥራይ ጸኒሓ
ኣብተን ጸንሐትለን ግዜ ግን ጽቡቕ ምንቅስቓስ ጀሚራ ነይራ ምስ ግዜውን ብዙሕ ዝመሓይሹ ነገራት ነይሮም ኮይኑ ግና እታ ጋንታ ከተጽናሓ ፈቃደኛ ዘይምንባራ ሲዒቡ ድሕሪ 2 ወርሒ ናብ ሃገራ ብምምራሕ ምስ ጋንታ ደንደን ተጸንበረት ቀፂሉ ኣብ ዝተኻየደ ውድድር ሻምፒዮና ኣፍሪቃ 2019 ኣብ ኢትዮጵያ ከተማ ባህር ዳር ዝተሳተፈት ሞሳና ሻምፒዮን ብምዃን ን2020 ውድድር ኦሎምፒክ ቶኪዮ ጃፓን ዘሳትፍ ነጥቢ ብምርካብ ንዓለም ኣዛረበት ኣብ 2016 ኣብ ዝነበረ ቃለ መሕተትውን ኣብ 2020 ኦሎምፒክ ክትሳተፍ ሕልሚ ከም ዘለዋን ስማን ስም ሃገራን ከም ተጸውዕ ገሊጻ ነይራ እንሆ ድማ ሕልማ ጋህዲ ዝኾነሉ ዓመት ኮይኑ ሓሊፉ 2019 بتماساسالي أبتو وددر حوا مخسب دبساي تعواتي منبارو يذكر ውድድር ብሽክለታን ሓደጋን ጥቃም ዃኖም ይፍለጥ እዮም ሞሳናውን ካብዝ ነገርዚ ኣይምለጠትን ኣብ ዝሓለፈ ጉንበት 29 ምስ ሓዋ መክሰብ ደበሳይ ኣብ ፈረንሳይ ልምምድ እናካይዱን ከለዉ ምስ መኪና ናይ ምግጫው ሓደጋ ኣጋጢምዋዩ ንኽትሪኦ እቲ ሓደጋ ከቢድ እኳ እንተኾነ ብሓይሊ ፈጣሪ ካብ ምልሕፃፅ ሓሊፉ ወላ ሓንቲ ከይኮነት ካብ ትሕቲ መኪና ንስክላ ወፀት ካስኮ ናይ ርእሳ ከይተረፈ ዝተሰብረሉ ሓደጋ ይነይሩ ን4 معالتات طريق أصلا محواي عرفتي وسيدام دحري 4 معالتي ناب لممد تمليسيا إذا جغنا تواداريت موسانا دبساي بزعبازي أب مخفتي أولمبيك كي ترفه بدي شعو زنبرا على مدب مقلتي تواهيبويم اتا كاب حدقا سرفت تواداريت مخانا بمقلات موسانا دبساي نتي كتور باهجي ناي تمرتي كم زلوو تقولطو بخوري حوا برهان دبساي نمحقواسيلا اكاونتين تماهيرا سيرتيفيكيت كم زحازت يفلت برهانون ولا كوانسو توادراي ايخون نعان محقواسيلو بفلاي ابتي ناي فلما وددراتا ابتكايدلو زنبرت غيزي سايكل كاب امريكا كم سدد الله تقلت ابز غيزي سمان سم هاجران اب طوكيو اولمبيك 2010 امصواع تركب موسانا ب10 شوعه تقمتي 2020 مس اتو روبيل صغاي قال كيلان زاسرت كوينا بعل بيتاون نخلو تتصاويرو اب غونا خوينو كم زحجزان عدلنيا كم زخونتنيا تغلص نتن حلمن كغدا زصعرا دق انستيو افريقا نتن صغماتن نمسعر زي حللا افريقا نتن حلمن كغدا زصعرا دق انستيو افريقا نتن صغماتن نمسعر زي حللا افريقاويان نتن اب حبرت سبن عبي بوتا كحزا زبهغا دق انستيو افريقا وكيله اب اولمبيك مستافي عبي كرعاتيو نعي تبل موسانا دبساي صبو عدل نموسانا دبساي ستار سبورت تمنيو سلام